ዕለት እዚ ወርሓዊ ዕለቱ ከም እንፈልጦ ሊቀ መላእክት ቅዱስ ሚካኤል እዩ። ስንክሳር ከም ዝነግረና ግን መምሃራን ቤተ ክርስቲያን እንታይ ገበሩ እዩ ዝብል። እቲ ወርሓዊ ዕለት ልክዕ ከም ዓመታዊ ዝበዓል ናይ ቅዱስ ሚካኤል። በዚ ዕለት እዚ እንታይ እዩ ገይሩ ተልና ኸዓ ነቢ እምባቆም ወሲዱ ናብ ነቢ ዳንኤል ዝመገበሉ እዩ። ነቢ ዳንኤል ብምርኮ ኣብ ባቢሎን ኣብ ጉድጓድ ኣናብስ ተደርብዩ እንከሎ፣ ባቢሎናውያን ከም እንዝክሮ እቲ ክፍኣቶም መታን ነቢ ዳንኤል እቱ ምስ በለ እቶም ኣናብስት ስልዕልዕ ኣቢሎም ክበልዕዎ ሸውዓተ መዓልቲ ኣጥመይዎም እዩ ዝብል ነቶም ኣናብስ። ብድሕሪኡ ናብኡ ደርብዮም መልዕዎ ማለት እዩ። ኣብ ሰዓት እዚ ግን እግዚኣብሔር ኣምላክ ነቶም ጠምዮም ዝነበሩ ኣናብስ እቲ ልሓስ እግሩ ናይ ነቢ ዳንኤል ክምገቡ እንከለዉ፣ ንነቢ ዳንኤል ከኣ ኣብ እስራኤል መን ነይሩ? ነቢ እምባቆም። ንግራት ዝዓጽዱ ዝነበሩ ሰራሕተኛታት ዝኸውን ምሳሕ ሒዙ እናወፈረ ከሎ ቅዱስ ሚካኤል ተገለጸሉ ይብል። ድርሳኑ ከድና ነንብቦ ንኽእል ኢና ናይ ቅዱስ ሚካኤል ማለት እዩ። ብድሕሪ እዚ ኬድካ ንባቢሎን ንቅዱስ ዳንኤል መግቦ ኢልዎ። ዳንኤል መን ምዃኑ ይፈልጦ እየ፣ ባቢሎን በየን ምዃና ይፈልጣን እየ በሎ ይብል። ብድሕሪ እዚ ብጎተኑ ሓፍ ኣቢሉ እቲ ጉድጓድ ኣናብስ ብዕጽው ኣትዩ ድማ ንቅዱስ ዳንኤል ነቢ ከም ዝመገቦ ብተኣምር ድማ ሒዝዎ ተመሊሱ እቲኣ መኣዲ ከይጎደለት ነቶም ግራት ዝጽህዩ ዝነበሩ ድማ ከም ዘብጽሐሎም ይነግረና ናይ ግንቦት ድርሳን ቅዱስ ሚካኤል ማለት እዩ። በረኸቱ ሓለዋ ኣይፈለየና። ቅድስቲ ክርስቶስ ሳምራ ካብ እግዚኣብሔር ኣምላክ ቃል ኪዳን ዝተቐበለትሉ ዕለት እዩ። ሎሚ በረኸት ኣሕደረና። ኣቡነ ተክለ ሃይማኖት ስግኦም ዝፈለሰሉ በረኸቶም ይሕደረና። ካብ ሊቃውንቲ ወገን ሊቅነትን ቅድስናን ዘወሃሃዱ ቅዱስ ዮሃንስ ኣፈወርቅ ድማ ሎማዓንቲ ዕረፍቲ እዩ። ምናልባት ካብዚኦም ብሊቅነቶም ብቅድስነቶም ዝፍለጡ ቅዱሳን ኣቦታትና ዝዓበዩ ክንብሎ ንኽእል ማለት እዩ። ቅዱስ ዮሃንስ ኣፈወርቅ ታሪኹ ኣነ ዝገልጾ ኣይኮንኩን ወይ ከዓ ጀሚረ ሕጂ ዝውድኦ ኣይኮነን ማለት እዩ። ዋላ ኣቦታት እንታይ እዮም ዝብሉ? ብዛዕባ ዮሃንስ ኣፈወርቅ ምዝራብ ክትዛረብ እንተኾንካ ኣፍካ እንታይ ክኸውን ኣለዎ? ወርቂ ማለት እዩ። ስለዚ ክንዛረብ ብዛዕባኡ ኣይንኽእል። ሎማዓንቲ ዕረፍቲ እዩ። ትውልዱ ገለገለ ሊቃውንቲ ግሪኻዊ ክብልዎ እንከለዉ እቲ ነገዱ ማለት እዩ፣ ግን ሶርያዊ ይብሉ ገሊኦም ከዓ ማለት እዩ። ዝተወለደሉ ቦታ ግን ኣብ እስክንድርያ እዩ፣ ብ347 ማለት እዩ። ልክዕ ብንእስነቱ እንከሎ ድማ ፍልስፍና ናይ ግሪኻውያን ተማሂሩ ላዕሊ ደረጃ በፂሑ። ደሓረይ ድማ ኣብ 16 ዓመቱ ገና ብህፃንነቱ ከሎ ዝሃብዎ ወለዱ ሃብትን ንብረትን ድሕሪ ዕረፍቶም ማለት እዩ ንድኻታት ሂቡ ከም ዝመነነ ምስ ዓርኩ ምስ ቅዱስ ባስልዮስ ማለት እዩ። ሕጂ ቅዱስ ባስልዮስ ዘክርዎ፣ ቅዱስ ባስልዮስ ዘቂሳርያ ክበሃል ከሎ ከመይ ዝበለ ዓቢ ቅዱስ ኣቦ ሊቅ ከም ዝኾነ ኣቦታት ክምስሉ እንታይ ይብል? መን ምዃንካ ክነግረካ፣ ምስ መን ከም ትኸይድ። ስለዚ ቅዱስ ባስልዮስ ድሕሪ ዓርኩ ነይሩ እንተ ኢልና ዮሃንስ ኣፈወርቅ ከመይ ዝበለ ቅድስና ከም ዘለዎ ንምፍላጥ ኣየሸግርን እዩ ማለት እዩ። ብድሕሪ እዚ ግን እዚ ዘይበሃል ምስጢራት ተኸፈተሉ ማለት እዩ። ቅዱስ ዮሃንስ ወንጌላውን ሊቀ ሃዋርያት ቅዱስ ጴጥሮስን ተገለጹሉ ይብል። ቅዱስ ጴጥሮስ መፍትሕ መንግስተ ሰማያት ከም ዝሃቦ፣ ቅዱስ ዮሃንስ ድማ ወንጌሉ ሂብዎ ከም ዝኸደ። ብድሕሪ እዚ ዘሎ ናይ ቅዱስ ዮሃንስ ህይወት ግን መግለጺ ኣልቦ እዩ። ቅዱስኑ ብፍላይ ክልተ ነገር ኣነ ሕጂ ክነግረኩም መታን ክንውድእ፣ ክብሩን ስልጣኑን ማለት እዩ። ማዕረ ክንደይ ስልጣን ከም ዝነበሮ ቅዱስ ዮሃንስን ክብሩ ከዓ ማዕረ ክንደይ ምዃኑ። ብክብሩ ድሕሪ ጀሚርና ሓጻር ታሪኻ ስንክሳር ጽሒፍዋ ዘሎ ናይ ሎሚ። ካብ ደቂ መዛሙርቱ ይብል፣ ድሕሪ ዕረፍቱ ናይ ቅዱስ ዮሃንስ ማለት እዩ። ካብ ደቂ መዛሙርቱ ሓደ ዝበቕዐ ነበረ እሞ፣ ሓደ ግዜ ኣዴና ቅድስቲ ድንግል ማርያም ነጢቓ ወሰደቶ። ገነት መንግስተ ሰማያት ኣርኣየቶ። ኣብ ገነት ድማ ብዙሓት ቅዱሳን ርእዩ፣ ኩሎም ባሪኾሞ። ኣብ መወዳእታ ግን ክወጽእ እንከሎ ሓዚኑ። ኣበይ ከይዱ? ኣበይ? ኣብ ገነት ኣትዩ ሰብ ይሓዝን ድዩ? ወላዲት ኣምላክ እንታይ ትብሎ? ገነት ዝኣቱ ሰብ የለን፣ እንተ ኣትዩ ከዓኒ ሓዚኑ ዝወጽእ የለን ምስ በለቶ፣ እንታይ ይብላ ሽዑ? መምህረይ ቅዱስ ዮሃንስ ኣይረኣኽዎን ኢለዋ። ቅዱሳን ብዙሓት ባሪኾሞ ምሽ? ስለዚ መምህረይ ቅዱስ ዮሃንስ ግን ኣይረኣኽዎን ኢለዋ። ብድሕሪ ዝመለሰትሉ መልሲ ግን ዘደንቕ እዩ። ንቅዱስ ዮሃንስ ኣብ ምድሪ እናነበረ፣ ኣብ ምድሪ ክነብር እንከሎስ እናበልዐ እናሰትየ፣ ሓጢኣት ገይሩ እናተናስሐ ዝነብር ሰብ ክሪኦ ኣይክእልን እዩ። ብፍጹም ቅድስና ዝነብሩ እንተዘይኮይኖም፣ ከምዚ ከማና እናበልዐ እናተናስሐ ዝነብር ሰብ እንታይ ክገብሮ ይክእል እዩ? ስለዚ ክብሩ ማዕረ ክንድዚ እዩ። ማዕረ ክንድዚ እዩ ክብሩ። ብፍላይ ምስ ኣርቃድዮስ ዝነበሮ ታሪኽ ከም እንፈልጦ፣ ኣርቃድዮስ ንጉስ ኣብ ቁስጥንጥንያ ነጊሱሉ ኣብ ዝነበረ ግዜ፣ ሓንቲ ዝተረግመት ሰበይቲ ነይራቶ። መን እያ ንሳ? መን እያ ስማ? ኣውዶክስያ። ዘዝወለድዎም ይሞትዎም፣ ዘዝወለድዎም ይሞትዎም። ክሓትት እንከሎ ሽዑ ስለምንታይ እዩ ዘዝወለድኩም ዝሞትኒ ክብል እንከሎ፣ ጥዑይ ካህን እንተዘጥምቐልካ ነይሩ እኮ ኣይምመተካን ኢሎሞ። እቶም ኣማኸርቲ እውን ጥዑያት ኣይነበሩን። ናይ ካህን ጥዕናን ደይ ጥዕናን ጥምቀት ይፈላልዮ ድዩ? እቲ ካህን ሓጢኣተኛ ይኹን ኣይኹን እቲ ስጋ ክርስቶስ ኣምላክ እንታይ ይገብሮ እዩ? ይፍተተሉ እዩ ማለት እዩ። ንዑ ንውልቁ ዳ ይጉዳእ ዳ እምበር እሱ ንዓና ወላ ሓንቲ ምኽንያት ኣይከውን እዩ ማለት እዩ። ደሓር ግን ብዕቤት ብዕቤት ዳ ካብ ዮሃንስ ዝዓቢ መን ካህን ኣሎ ብምባል ንዮሃንስ ኣጸዊዕዎ ማለት እዩ። ብድሕሪ እዚ ከጠምቕ ክኸይድ እንከሎ በቋራጭ ክኸይድ ኢሉ ግን ደበና ተጻዒኑ እናኸደ መን ይረኽቦ? መልኣከ እግዚኣብሔር። ከምቲ ሃዋርያ ቅዱስ ጳውሎስ ዝበሎ መላእኽቲ ክንፈርድ ከም ንኽእል ዶ ኣይትፈልጡን ይብል ምሽ ኣብ ቆሮንቶስ መልእኽቱ። ደሓር ናበይ ደኣ እንተበሎ ጓል ኣርቃዴስ እንታይ ክገብራ? ስጋኣ ካብ ነብሳ ክፈሊ ይብሎ እቲ መልኣክ። ከይተጠምቀት ኣይትፈልያን ኢኻ ብምባል ብግስ ክብል እንተበለ እቲ መልኣክ እንታይ በሎ እዩ ዝብል? ብስልጣነ ጴጥሮስ ወጳውሎስ እንታይ ገይረካ ኣለኹ? ደው ኣቢለካ ኣለኹ ኢሉ ወጊዙ ደው ኣቢልዎ ማለት እዩ። ብድሕሪ እዚ ከይዱ ኣጥመቓ። ሕጂ ረእይዎ ስልጣኑ ማዕረ ክንደይ ምዃኑ። ንመልኣክ እንታይ ገይሩ? ሓደ 10 ዓመት ገይራ እታ ህፃን። ብድሕሪኡ ተመልሰን በቲ ቦታ፣ ነቲ መልኣክ በቲ ደቆሞ ቦታ ብኡ ተመልሰን፣ ብኻልእ ተመሊሱ። ብስልጣኑ ክንደይ ዓመት ወሲኽላ ማለት እዩ? ብስልጣኑ መልኣክ እግዚኣብሔር እንታይ ኣቢሉ? ደው ኣቢሉ። ብስልጣኑ ነታ ህፃን ክንደይ ወሲኽላ? 10 ዓመት። ኣብ 10 ዓመት በዓል ልደታ ክገብሩላ ኣህዛብ ልማዶም እዩ፣ በዓል ልደት የኽብሩ እዮም ማለት እዩ። ኣህዛብ ክርስትያን ኣይኮኑን በዓል ልደት ዘኽብሩ። መን እዩ ዘኽብር? ኣህዛብ። ስለዚ እሱ እዩ ኣጥሚቕዋ እሞ ንዑ ክንጽውዖ ይግባኣና ኢሎም ንዮሃንስ መሊሶም ጸዊዖሞ ማለት እዩ። ክጽውዕዎ እንከለዉ ከምቲ ኣመሉ በታ ደበና ተጻዒኑ ክምለስ እንከሎ ግን ንመን ይረኽቦ? ነቲ ደቆሞ። ድሕሪ ክንደይ ግን እዚ? ሽዑ እንተሓተቶ ግን ቅድሚ ክንደዚ ዓመት ደው ደበልካኒ እኮ ንስኻ ኢኻ ምስ በሎ ግን በል በል ኪድ ከምቲ እግዚኣብሔር ዝፈቐዶ ግበር ኢልዎ። ሽዑ ድማ እንታይ ገበራ ይብለና ማለት እዩ? ነብሳ ካብ ስጋኣ ፈለየ ማለት እዩ። ስለዚ ብስልጣኑ መልኣከ እግዚኣብሔር ደው ከብል እንከሎ ዕድመ ክውስኸላ ከሎ ነታ ህፃን ንርኢ። ደሓር ከይዱ ንኣርቃዴስ ምስ ሰበይቱ ኣጸናንዖም ይብለና። ሓደ እዋን ኣርቃዴስ ተሓጒሱ ደስ ኢልዎ ግብጃ ምስ ገበረ ሓደ ሕቶ ትዝ ኢልዎ ይሓቶ። ክብሪ ናይ ቅዱስ ዮሃንስ ተገለጸሉ ማለት እዩ። እቲ ሕቶ እንታይ እዩ ነይሩ? ኦ ዮሃንስ ኢልዎ፣ ክትከይድ እንከለኻ ትዝክሮ፣ ክትመጽእ ከለኻ ትርስዖስ ሓደ ሕቶ ኣለኒ ኢልዎ። ንሱ ድማ ኣብ ወንጌል ማቴዎስ ምዕራፍ 1 ፍቕዲ 25 ዘሎ ቃል እዩ። ክሳብ በኹሪ ወዳ ትፈልጥ ኣይፈለጣን፣ እትወልድ ኣይፈለጣን ዝብልሲ እንታይ ክብል ደልዩ ወንጌላዊ ማቴዎስ ኢሉ ይሓቶ ማለት እዩ። ብድሕሪ እዚ እምበኣር ብሓጺር ተዓጢቑ ክምልስ ይጅምር ይብለና ዮሃንስ ወንጌላዊ። ኣዴና ቅድስት ድንግል ማርያም ብምንታይ እዩ ዝምስላ? ብብርለ፣ ብጻዕዳ ንጹህ ብርለ ማለት እዩ። ብርለ ኢልዎ። ዝሃብካዮ ዓይነት ፈሳሲ እንተሃብካዮ ናይ መን ሕብሪ እዩ ዝሕዝ? ናይቲ ዝሃብካዮ ፈሳሲ ሕብሪ እዩ ዝሕዝ ማለት እዩ። ስለዚ ኣዴና ቅድስት ድንግል ማርያም ከኣ ግርማ መለኮት፣ መለኮት ጠኒሳ ስለ ዝነበረት መለኮቱ ክለዋወጥ እንከሎ ሕብራ ይቀያየር ስለ ዝነበረ መን ምዃና ኣረጋዊ ዮሴፍ እንታይ ገበረን? ኣይፈለጠን። ብዙሕ ተኣምራት ትገብር ስለ ዝነበረት መን ምዃና መን እያ እዚኣ ሰበይቲ እናበለ ይሓስብ። በኹሪ ወዳ ምስ ፈለጠት ግን መን ከም ምዃና እንታይ ገይሩ? ፈሊጡ እናበለ ብዙሕ ዝርዝር ኣለዎ ጠቒሱሉ። ኣብዚ እዋን እዚ እምበኣር ስእለ ኣድህኖ ናይ ኣዴና ቅድስት ድንግል ማርያም ኣፍ ኣውፂኣ እንታይ በለቶ ዝብል? ዮሃንስ ኣፈ ወርቅ፣ ዮሃንስ ኣፈ በረከት፣ ዮሃንስ ኣፈ ጳዝዮን እንዳበለት ስእሊ ኣዴና ቅድስት ድንግል ማርያም ክብሩ ከም ዝገለጸ፣ ብድሕሪኡ ንሱ ድማ ተዓጢቑ እሰግድ ለኪ፣ እሰግድ ለኪ ወእወድሰኪ ኢሉ እንታይ ገበረላ ብለና? ሰገደላ። ከምቲ ልክዕ ኣብ ተኣምረ ማርያም ሕጂ ምሽ ከምኡ ንብል? እሰግድ ለኪ፣ እሰግድ ለኪ ኢልና ሰጊድና በከመ ወደሰኪ መን ንብል? ዮሃንስ ኣፈወርቅ ከም እንብሎ ማለት እዩ። ስለዚ ክብሪ ናይ ቅዱስ ዮሃንስ ብቅዱሳን በዴና ቅድስት ድንግል ማርያም ዝተገልጸ ምዃኑ ክንፈልጥ ይግብኣና። ናይ ሎማዓንቲ ኣርኬ እንታይ እዩ ዝብል ድሕር ኢልና፣ ሰላም ለዮሃንስ በሉ። እንተ ኣብደረ ስደተ እም ይሳተፍ በግፍ መፍቀሪ ንዋይ ንግስተ እምነ ኣፉ ዘወፅኣ ሰሚዖ ግዘተ እምበለ ይእርግ ላዕለ ወእምበለ ይረድ ታሕተ መልኣከ ሰማይ ቆመ 10 ዓመተ ኢሉ ኣባ ኣርከ ስሉስ ሎማዓንቲ ንዮሃንስ የመስግኖ። ነቲ ስደት ዝተቐበለ ብሰንኪ መን ከኣ ይብሎ? በታ መፍቀሪ ንዋይ ዝነበረት ንግስቲ ስደት ንዝተቐበለ ንዮሃንስ ንዑ ሰላምታ ይግባእ ኢሉ። ኣውዶክስያ መፍቀሪ ንዋይ ነበረት። ምስታ ድኻ ዝነበራ ታሪኽ ንፈልጦ ኢና። እታ ድኻ መበለት ሰበይቲ ንብረታ መንጠለታ መሬታ ይብል ምሽ? ከይዳ ንመን ትጠርዕ? ንካህን ንቅዱስ ዮሃንስ ማለት እዩ። ወሲዳቶ ንግስቲ መሬተይ ምስ በለቶ፣ እሱ ድማ ልኢኹ እንታይ ይብላ? መሬታ እንታይ ግበርላ? ኣየዳሉን እዩ ቅዱስ ዮሃንስ። ከም ሽሙ እዩ፣ ከም ዮሃንስ መጥምቀ መለኮት ማለት። ንጉስ እዩ፣ ድኻ እዩ፣ ነዳይ እዩ፣ ሃብታም እዩ፣ መኮንን እዩ፣ እዚ ንዑ ይምልከቶን እዩ። ንዝተጋገየ እንታይ ምግባር እዩ? ምግሳጽ ጥራሕ እዩ ነይሩ ማለት እዩ። ስለዚ ኣውዶክስያ ኣይተሓጎሰትን። እንታይ ኢላቶ? ገንዘብ ዝግባኣ ገንዘብ ክህባ ኢላ መልእኽቲ ሰዲዳትሉ። ሽዑ ነታ ሰበይቲ ሓቲትዋ፣ ክንድዚ ገንዘብ ክህበኪ እየ ትብለኪ ኣላ ኢልዋ። ኣይ ኣይደልን፣ ኣነ እቲ ውርሲ ናይ ኣቦታተይ ኣሕሊፈ ኣይህብን፣ መሬተይ እየ ዝደሊ ኢላ እታ ሰበይቲ። በሊ በሊ መሬተይ ኣይትደሊ፣ ገንዘብኪ ትደሊ፣ ምለስላ መሬታ። ብድሕሪኡ ግን ኣነ ድየ ንግስቲ ንስኻ ክትብል ጀሚራ ማለት እዩ። በዚ ምስ ቅዱስ ዮሃንስ ተባኢሳ፣ ምስ ካልኦት ብዙሓት መናፍቓን መኺራ ድማ ብዙሕ ግዜ ምእንቲ ምእመናን ምእንቲ ቤተ ክርስቲያን ክብል ቅዱስ ዮሃንስ ስደት ረኺቡ እዩ። ኣብ መወዳእታ ድማ ኣብ 60 ዓመቱ ምእመናን ከይጸገብዎ ብ47 ዓመተ ምህረት ከም ዝዓረፈ ይነግረና። በረኸቱ፣ ረድኤቱ፣ ኣማላድነቱ ይርሓቐና። ሓለዋ ናይ ሊቀ መላእክት ኣይፈለየና። ናይ ቅዱስ ያሬድ ማሕሌታይ ቅዱስ ጸሎት ኣይርሓቐና። ኣልቦ እምቅድሜሁ በሉ ወኣልቦ እምድሕሬሁ ማሕሌታይ ሰብ ዘከማሁ። እዚኣ ዘሚርና ናብ ጸሎት። ኣልቦ፣ ይቕሬታ። ኣልቦ እምቅድሜሁ፣ ኣልቦ እምድሕሬሁ፣ ኣልቦ እምቅድሜሁ፣ ኣልቦ እምድሕሬሁ፣ ማሕሌታይ ሰብ ዘከማሁ፣ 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 ማሕሌታይ ሰብ ዘከማሁ። ኣልቦ እምቅድሜሁ፣ ኣልቦ እምድሕሬሁ፣ ኣልቦ እምቅድሜሁ፣ ኣልቦ እምድሕሬሁ፣ ማሕሌታይ ሰብ ዘከማሁ፣ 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 ማሕሌታይ ሰብ ዘከማሁ። ኣልቦ እምቅድሜሁ፣ ኣልቦ እምድሕሬሁ፣ ኣልቦ እምቅድሜሁ፣ ኣልቦ እምድሕሬሁ፣ ማሕሌታይ ሰብ ዘከማሁ፣ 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 ማሕሌታይ ሰብ። ኣሜን። ስለ መዝሙሩ እግዚኣብሔር ኣምላክ ይኽበር ይመስገን። ሕልናና ነቓቒሕና ኩላትና ንጸሎት ንዳሎ።